በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ይኹን። ኣብ ኩሉ ኩርናዓት ዓለማት ንርከብ ኦርቶዶክሳውያን ኣሕዋትን ኣሓትን እንኳዕ ናብ ናይ ራብዓይ ሰሙን ቅድስት ቤተ ክርስቲያንና ብቅዱስ ያሬድ ስያሜ መጻጉዕ ኢላ ትስይሞ ናይ ጾመ ሮብዓ ስያሜ ኣብፅሐና። ጾም ከመይ እንሄው ንጾም ዘለና ብፍቅርን ብስኒትን ብሓሌትን ተዘይኮይኑ ጾም ዋጋ የብሉን እዩ ዝብል መጽሓፍ ቅዱስ እሞ ብስኒትን ብሓሌትን ንኽንጸውም ብፍቅርን ንኽንጸውም እግዚአብሔር ኣምላኽ ጾምና ተቐቢሉ ጾመ ስርየት ጾመ ድሕነት ንኽገብረልና ናይ ጎይታና መድሓኒና ልዑል እግዚአብሔር ኣምላኽ ቅዱስ ፈቃድ ይኹነልና። ክርስቲያን ሓደ ንሓደ እናተሓላለየ እሞ ኩላና ኣብ ጸሎት ንኽንተሓሳሰብ ከምኡ እውን ንዓድና ንሃገርና ሰላምን ፍቅርን ሓድነትን ምስቲ ዝንሄ ኩነታት እግዚአብሔር ኣምላኽ ሰላምን ፍቅርን ሓድነትን ንኽበና ኩላና ጠንኪርና ንጸሊ። እግዚአብሔር ዝሰኣኖ ነገር የብሉን። ንሕና ኢና ንርሓቕ ዘለና ካብ እግዚአብሔር ንርሓቕ ዘለና ንሕና ኢና እሞ ንሕና ናብ እግዚአብሔር ተቐሪብና ከዓ ናይ እግዚአብሔር ሰላም ኣነ ዝወኩም ሰላም ዓለም ተወኩም ሰላም ኣይኮነን ይብል እሞ ዘይውዳእ ሰላሙ ዘይሃስስ ሰላሙ እቲ ሓደ መፂኡ ከፍርሶ ዘይኽእል እቲ ሓደ ተደናጊሩ ልበና ከሸብሮ ዘይኽእል ናይ እግዚአብሔር ፍጹም ሰላም ንኽዕድለና ንሕና ናብ እግዚአብሔር ንክንቀርብ ይግብአና እሞ ስድራ እግዚአብሔር ለማዓንቲ እንሪኦ ኣብ ዮሃንስ ወንጌል ምዕራፍ 5 ካብ ቁፅሪ 1 እስካብ 18 ኣብ ቅድስት ቤተ ክርስቲያንና ዝንበብ ሃይለ ቃል እዩ ማለት እዩ። እዚ ሃይለ ቃል እዚ ኩላና ዛ ስያሜ መጻጉዕ ኢልና ኢና ሒዝናያ። ለማዓንቲ እውን ልዑል እግዚአብሔር ኣምላኽ ንዓይ ልናገረሉ ንዓኻትኩም ዝሰምዕሉ ዝነልበና ሃይቡ ኣነ ኮፍ ኢለ ዝመሃረሉ ንስኻትኩም እውን ኣብዚ ዘለኹም ኮይንኩም መንፈስ ቅዱስ ልኢኹ እግዚአብሔር ኣምላኽ ንኩላና ከምህረና መሃሪ ገሳፂ ኣምላኽ እዩ እሞ ንዓይ ልናገረሉ ኣንደበት ንዓኻትኩም እትሰምዕሉ ዝነልበና ሃይቡ እግዚአብሔር ኣምላኽ ክምህረናን ክቅድሰናን ናይ እግዚአብሔር ኣምላኽ ቅዱስ ፈቃድ ይኹንልና። መጻጉዕ ማለት ታይ ማለት እዩ? መጻጉዕ ማለት ታይ ማለት እዩ? መጻጉዕ ንምንታይ እዩ ሰብ የብለይን ዝበለ? መጻጉዕ ንምንታይ እዩ ሰብ የብለይን ዝበለ? ካብ መጻጉዕ ክንመሃሮ ዝግብአና ነገር ከ እንታይ ኣሎ? ብዙሕ ነገር ኢና ንምሃር ካብ መጻጉዕ እሞ እንታይ ኢና ክንመሃር ንኽእል ኢልና ሕፅር ኣቢልና ክንመሃር ኢና። መንፈሱ ሓይሉ እግዚአብሔር ኣምላኽ ንኩላና ይልኣኸልና። ዮሃንስ ወንጌል ምዕራፍ 5 ካብ ቁፅሪ 1 እስካብ 18 ወእምድኅረ ዝ ኮነ በበዓሎሙ ለአይሁድ አርገ እግዚእነ ኢየሱስ ክርስቶስ። ኣብ በዓል ናይ ኣይሁድ ምስ ኮነ ጎይታና መድሓኒና ኢየሱስ ክርስቶስ ናብ ቤተ ሳይዳ ዝተባሃለት ጉዕዞ ኣምረሐ። ኣብዚ ክንሕዞ ዝግብአና ኣብ በዓል ኣይሁድ ምስ ኮነ ኢልና ኣሎ። በዓል ኣይሁድ ማለት እንታይ እዩ? ብዙሓት በዓላት እዩ ዘለዎም። እዚ በዓል እዚ ግን ታራ በዓል እዩ። ከምኡ እውን ዘይተፈለጠ በዓል እዩ። ከምኡ እውን ሰርቀ ወርህ ዝተባሃለ በዓል እዩ። ከምኡ እውን ካልኣይ ፋሲካ በዓል እዩ እንተይልናዮ እዚ ኩሉ ናይ ቤተ ክርስቲያንና ትርጓሜ እዩ ማለት እዩ። ድሕሪኡ ብዕብራይስጥ ቋንቋ ቤተ ሳይዳ ዝተባሃለት ብዕብራይስጥ ቋንቋ ቤተ ሳይዳ ዝተባሃለት ቦታ ኸደ ናይ ምሕረት ቦታ ነገር ግን ናይ ኣባግዕ መውዕሊ ዝኾነት ቃላይ ኣባግዕ ኣፀደ ኣባግዕ ኣዘቅተ ኣባግዕ ምህማስ ኣባግዕ ናበሉ ኣብ ብዙሕ ግዜ ኣብ ብዙሕ መፅሓፍቲ ዝተጠቐሰት ቦታ ልዑል እግዚአብሔር ናብኣ ኣምርሐ ይብል። እዛ ቦታ እዚኣ 5 መመላለስቲ ኣለዋ። ኣብኡ እውን ናታ ምድሓን ናይ ጎይታ መልኣኽ ካብ ሰማይ መፂኡ ነቲ ባሕሪ ነቲ ማይ እንተነኺእዎ ኣብኡ ዝነበሩ ዕውራን ሓንካሳት ለምፃማት ይፍወሱ ነበሩ። ካብኣቶም ዝፍወስ ግን ሓደ ሰብ ጥራሕ እዩ። ካብኣቶም ዝፍወስ ቀዲሙ ዝኣተወ ሓደ ሰብ ጥራሕ እዩ ክፍወስ ዝኽእል ማለት እዩ። ስለዚ
ወዘይወርድ ቀዲሙ እምድህረ ህውከተ ማይ ወይትሐፀብ ይሃዩ እምኩሉ ደዌ ዘቦ ሕማም ዘለዎ እቲ ጎይታ ዝለኣኾ መልኣኽ ብመስቀሉ ገይሩ ምስ ባረኻ እታ ቤተሳይድ ወይ ከዓ ቤተሳይድያ ቀዲሙ ዝኣተወ ሓደ ሰብ ይፍወስ ነበረ ናይዚ ፈውስ እዚ ዝከታተሉ ግን ብዙሓት ሰባት ነበሩ እዩ ንኽድሕኑ እግዚኣብሔር ምሕረቱ ልኢኹ ካብ ዘለናዮ ደዌ ንኽፍውሰና ናቱ ቅዱስ ፍቃድ ይኹነና ንምንታይ እዩ ኣብዚ ጥያቄ ዝፈጠረልና እኒኦ ንምንታይ እዩ እቲ መልኣኽ ዝወርድ እንተልና ስለ ክልተ ነገር እዩ እቲ መልኣኽ ዝወርድ ሓደ ንቀዱሰተ ማይ ንማይ ንክቅድስ ካልኣይ ላዕርጎተ መስዋዕት ንመስዋዕት ክዕርግ ንማይ ክባርኽ ክቅድስ ካብ እግዚአብሔር ተላኢኹ እቲ ካልኣይ ከዓ ምክንያቱ መስዋዕት ዕሪጉ ናብ ሰማይ ከብፅሕ እቲ ማይ ከምንታይ ይናወፅ ምክንያቱ ስቁን ይጸንሕ ነይሩ እቲ ማይ መልአክ እግዚአብሔር ምስ ባረኾ እዩ ዝናወፅ ንምንታይ ይናወፅ እንተልና ሓደ መልአክ ከም ዝወረደ መፍለጥ እዩ እቶም ሕሙማን ተዳልዮም ስለ ዝኒሄው ምስ ተባረኸ እቲ መልአክ ከም ዝወረደ መፍለጢ ንሳቶም እቲ ማይ ይህወፅ ማለት እዩ ሓደ ግዜ እዩ ዝድሕን እቲ መልአክ ምስ ባረኾ እቲ ማይ ሓደ ሰብ እዩ ዝድሕን ሓደ ሰብ ምድሓኑ ንምንታይ ተተባሂሉ ፍጹም ድሕነት ኣብ ኦሪት ከምዘየሎ ፍጹም ድሕነት ኣብ ኦሪት ከምዘየሎ ንምፍላጥ እዩ ማለት እዩ ጠቕላላ ድሕነት እንተዘይህሉ ቀደም ኣቦታትና ይድሕኑ ነይሮም ንሕና ግን ኣይንድሕንን ዘለና ስለዚ እግዚኣብሔር ንዓና ኣይፈትወናን እዩ ኢሎም ንኸየስተማስሉ ሓደ ሰብ ይድሕን ነበረ ብለይቲ ተባሪኹ ብዙሓት ሓንካሳት ዕውራን ለምጻማት ተዳልዮም ከለው ካብኣቶም ቀዲሙ ዝኣተወ ሓደ ሰብ ይድሕን ነበረ እዩ እዚ እውን ምሳሌ ኣለዎ ኣቦታትና ዘቐመጥዎ ምሳሌ ኣለዎ እቲ መልአኽ ናይ ቀሳውስቲ ምሳሌ እዩ እቲ ማይ ናይ ጥምቀት ምሳሌ እዩ ሓሙሽተ መመላለስቲ ነቲ ማይ ከም ዘለዋ ናይ ሓሙሽተ ኣእማድ ሚስጥር እዩ ምሳሌ እዩ ሓሙሽተ ድውያን ናይ ሓሙሽተ ጾታ ምሳሌ እዩ ሓሙሽተ ጾታ ዝበሃል በቤተ ክርስቲያንና እንታይ እዩ እንተኢልና ሓደ ኣእሩግ ክልተ ወራዞት ሰለስተ ኣንስት ኣርባዕተ ካህናት ሓሙሽተ መነኮሳት ኣእሩግ ወራዙት ኣንስት ካህናት መነኮሳት ናታቶም ምሳሌ እዩ ማለት እዩ ስለዚ ኣእሩግ ብፍቅረ ነዋይ ዓበይቲ እንተኮይኖም መን ክጥውረኒ እዩ መን ክሓልየለ እዩ ስለዚ ምግበይ ከዘጋጁ ገንዘበይ ክስብስብ ኢሎም ብፍቅረ ነዋይ እዮም ዝማረኹ ስለዚ ብፍቅረ ነዋይ ገዲፉ ብኻሊእ ጾር ክፍትኖም ከሎ ብጥምቀት እቲ ኻሊእ ጾር ከም ዘሽንፍዎ ንምፍላጥ ወራዙት ዘሽንፎም ጾር መናእሰይ ዝሙት እዩ ብዝሙት ገዲፉ ብፍቅረ ነዋይ ብኻሊእ ነገራት ክፍትኖም ከሎ ብጥምቀት ተጠሚቆም ዝተፈላለየ ጾር ንኸሽንፍዎ ብንስሓ ተሓፂቦም ንኸሽንፍዎ ምሳሌነት እዩ ኣንስት ትውዝፍቲ ናይ ኣንስት ፈተነአን ትውዝፍቲ እዩ ትውዝፍቲ ማለት ምርኣይ ዘመላኽዕ ነገራት ወይ ወርቂ ወይ ካሊእ ነገራት ትውዝፍቲ እዩ ናይ ደቂ ኣንስትዮ ፈተና እሞ ንሱ ፈተና እሱ ንኸይወድቅኻ ብጥምቀት ብንስሓ ተሓፂበን ንኸሽንፍኦ ምክንያት እዩ ካህናት ናይ ካህናት ፈተና ትዕቢት እዩ ካብ ኣብ ምድሪ ዝተፈላለየ የኽብሩና ኣብ ሰማያት እውን ዝተነጠቐ ማዓርግ ኣለና ኢሎም ንኽዕበዩ ዝገብሮም ናይ ካህናት ዝተዓብዮም ንኸይወድቁ ግን ብጥምቀት ብንስሓ ተሓፂቦም ነቲ ጾር እሱ ንኸሽንፉ ይረድኦም ማለት እዩ መነኮሳት ስስዖ እዩ ናይ መነኮሳት ፈተና ስስዖ እዩ ንሱ ገዲፉ ዝተፈላለዩ ነገራት ብዝሙት ብኻሊእ ነገራት ክፍትኖም ከሎ ብጥምቀት ብንስሓ ተሓፂቦም ንሱ ጾር ናይ ሰይጣን ንኸሽንፍዎ ምሳሌነት እዩ 38 ዓመት ካብ ዓራት ከይተለዓለ ደዌ ስጋ ዝሓዞ ሓደ ሰብ ነበረ እዩ ንሕሰቦ 38 ዓመት ካብ ዓራት ከይተስአ እሞ ዝከናኸኖ ዘይብሉ እሞ ቤተሰቡ ሸቲትካ ኢኻ ኢሎም ፈንፊኖሞ ዝኸዱ
እሞ ዝተፈላለዩ ነገራት እንኳን ሓንቲ መዓልቲ እንኳን ተደቂስና ሕማም ከመይ ከም ዝኾነ ንፈልጦ ኢና ፍርቂ ሰዓት እንኳን ተደቂስና ሕማም ከመይ ከም ዝኾነ ንፈልጦ ኢና ዘሌና ነገራት እንኳን ንኽነምፅእ ኣይ እንተተባሂልና ሓሚመ ድዮ ኮይነልና ክንደየናይ ነንፅርፅር ንኸውን 38 ዓመት ኣብ ዓራት ደቂሱ ደዌ ስጋ ዘለዎ ሓደ ዝሓመመ ሰብ ነበረ እዩ ንዙ እዩ መጻጉዕ ዝተባሃለሉ 38 ዓመት እዩ ኣብ ዓራት ደቂሱ መጻጉዕ ድሕሪኡ ጎይታ ኢየሱስ ክርስቶስ ብርሑቕ ተመልከቶሞ ብርሑቕ ተመልኪቱ ዝሰብ እዚ ብዙሕ ዓመታት ከም ዝሓመመ ፈሊጡ ቅርብ ኢሉ ክትድሕን ዶ ትደሊ በለ እዚ ስሚርና ክንሕዘሉ ዝግባእ ክትድሕን ዶ ትደሊ ክትድሕን ዶ ትደሊ ክንድሕን ዶ ንደሊ ድሕነት የድልየና ደሎ ሰላም ክንረክብ ዶ ንደሊ ምስ እግዚኣብሔር ክንተዓረቕ ዶ ንደሊ ነብስናን ስጋናን ክንተዓረቕ ዶ ንደሊ ድሕነት ስጋ ዘይኮነ ድሕነት ነብስና ንደሊ ከም መጻጉዕ ኣብ ዓራት ተጣቢቕና ሕማም ኣስልችና ሕማም በዚሑና ጎይታይ መሓረና ኢልና ነንፅርፅር ካብ ምሕረት ካብ እግዚኣብሔር ምሕረት ደሊና ነንፅርፅር ዶ ንህልው ክንድሕን ዶ ንደሊ ክንድሕን ዶ ንደሊ ኢሉ ንምንታይ ጠይቕዎ ክንድሕን ከም ዝደሊ ከም ዝሰልቸዎ ክንድሕን ከም ንደሊ ንሕና እውን ከም ዝሰልቸወና ኑሮ ከም ዝሰልቸወና ህይወት ከም ዝሰልቸወና ሰላም ከም ዝሰኣና እግዚኣብሔር ይፈልጥ ዶ ይፈልጥን ይፈልጥ እዩ ስለምንታይ ንመጻጉዕ ክድሕን ዶ ትደሊ ኢልዎ እቲ ሓደ ዘይፈልጥ ስጋ ከም ዝለበሰ ንምርዳእ እዩ እቲ ካልኣይ ብዕረት ዓርቢ መን ደድሕነኒ ኢልካ እዩ ባዕልኻ እንዲኻ ድሕንካኒ ኢሉ ክሒዱ ብፅፊዒት ክውዖ ምዃኑ ስለ ዝፈልጥ ናይ መጻጉዕ ጥያቄ ጠየቕዎ ነይሩ ክትድሕን ዶ ትደሊ መጻጉዕ እንታይ ኢሉ እዎ ጎይታይ ክድሕን ይደሊ እየ ኣድሕነኒ ባቢዛኻ ኣይኮነን ኢሉ ክድሕን ዶ ትደሊ ምስ በሎ ኣላ ሰብ ኣልበየ ሰብ እኮ የብለይን ኢሉ መጻጉዕ ምሽክል ምድሓን ብሰብ ይመሲልዎ ለነገሩ ሓቂ እዩ ንሱ ዘዋግዕ ዘሎ መጻጉዕ እንታይ እዩ ብዙሓት ሰባት ከይቦሞ ስለ ዝመፀ ንኢየሱስ ክርስቶስ ካብኣቶም መንእሰይ ንዓ ኣልዕሎ ኣልዕልካ እቲ መልኣኽ ክባርኾ ከሎ ነቲ ማይ ከይድካ ድውርዮ ክድሕን እዩ ዝብሎ መሲልዎ እዩ ንባዕሉ ኢየሱስ ክርስቶስ መንእሰይ ስለ ዝኾነ ሓፍ ኣቢሎ ልዒሉ ክድሕን ዶ ትደሊ ኢሉኒ እሞ ተደብረየኒ ኢሉ ይፅበል ንጎይታና መድሓኒና ኢየሱስ ክርስቶስ ምድብራይ ናብ ባሕሪ የድልዮ ዶ ናብቲ ቤተ ሳይድያ ናብቲ ናይ ድሕነት ቦታ ዝተባሃለት ሓፍ ኣቢሉ ምድብራይ የድልዮ ዶ ንዓና ንምድሓንሲ ምክንያት የድልዮ ዶ ንዓና ንምፍዋስሲ ምክንያት የድልዮ ዶ ብዙሕ ናይ ኣእምሮ ጭንቀት ብዙሕ ናይ ሕማም ደዌ ስጋ ደዌ ነብሲ ዘለና ብዙሓት ኢና ኣብ ትኽኺት ዓራት ዝደቀስና ብዙሓት ኢና ኣብ ትዕቢት ዓራት ዝደቀስና ብዙሓት ኢና ከም መጻጉዕ መጺኡ ክትድሕን ዶ ትደሊ ክብለና ከለ ግን ካብቲ ትዕቢት ክትወፅእ ዶ ትደሊ ቅድሚያ እግዚኣብሔር ከድሕነና ምዃኑ እናፈለጠ ንዓና ዝህበና ነፃነት ኣሎ እቲ ነፃነት ግን እንታይ እዩ ዝብል ክትድሕን ዶ ትደሊ ካብ ትዕቢት ዶ ክላገስ ይደሊ ኣነ እንታይ የድልየኒ ኣሎ ክንስሓ ዶ የድልየኒ ኣሎ ሓጢኣተይ ክናዘዝ የድልየኒ ኣሎ እንተልና እግዚኣብሔር ኣቦይ ሓግዘኒ ሓጢኣተይ ክናዘዝ ይደሊ ኣለኹ ኣብ ትኽኺት ዓራት እየ እኒኹ ክድሕን ካብቲ ትኽኺት ዓራት ደልየ ኣለኹ ክትስተንስኤ ክራመድ ብንስሓ ህይወት ክቆርብ ደልየ ኣለኹ እንተልና የና እግዚኣብሔር ድሕነቱ ዝልቀልና ውሽጥና ሰላም ደልየ ኣለኹ እንተልና ውሽጥና ሰላም እንተኮይኑ ምስ ሓዳርና ሰላም እንተኮይንና ምስ ጎራውትና ሰላም እንተኮይንና እዩ ሃገር ሰላም ክትከውን ትደሊ ስለዚ ሰላም ንድለ ሰላም እንተደሊናያ ካብ እግዚኣብሔር ሰላም ንረክብ ኢና ድሕነት ንድለ ከም መጻጉዕ ካብ ሰብ ድሕነትና ካብ ሰብ ይንኣልሽ ሰላምና ካብ ሰብ ይንድለዮ ሰላምና ካብ ጎረባብቲ ኣይንድለዮ ስለዚ መጻጉዕ ሰላሙ ካብ ሰብ ደሊ ጎይታይ ኣነ ሰብ የብለይን እኮ መን ከድሕነኒ ይኽእል መን ናብቲ ማይ ክድብረየኒ ይኽእል ንሕና እውን ኩሉ ግዜ
ሰብ የብለይን ሰብ ስለዘይብለይ መን ከድሕነኒ ይኽእል እዩ መን ክሕግዘኒ ይኽእል መን ኣጎኒ ኮይኑ ኣይዙኻ ዝብለኒ ሰብ የለን ዝሕግዘኒ ብገንዘብ ሰብ የለን ኣጆኻ ዝብለኒ እንኳን ሰብ የለን ኢና ንጭነቕ ንህሉ ንመጻጉዕ ሰብ ዘይብሉ ንዓና እውን ኣጆኻ ኣብ ጎንኹም ኣለኹ ዝብለና ሓደ ፈጣሪ ኣለና ኣብ መልእልተ መስቀል ተሰቒሉ ደሞ ኣብሲሱ ብደም ዋጋ ዝዓደገና ሲእና ይኮናን ህዝበ ክርስቲያን ስኢና ከይመስለና ብደም ተዓዲግና ኢና ምኹራት ኢና ስለዚ መጻጉዕ ሰብ የብለይን ምስ በለ ልዑል እግዚኣብሔር ተስእ ዓራትካ ሒዝካ ተለዓል እሞ ተራመድ ኢሉ ክብሪ ምስጋና ንእግዚኣብሔር ኣምላኽና ይኹን ተስእ ዓራትካ ሒዝካ ተራመድ ኢሉ በርደግ ኢሉ ዓራቱ ሒዙ ምርማድ ጀመረ ይብል ኣይሁዳውያን ንጽቡቕ ነገር የተዓደሉን እሞ ንጽቡቕ ነገር እውን ደስ ይብሎን እሞ ስለምንታይ ብዕለት ሰንበት ዓራትካ ተሸኪምካ ትኸይድ ኣለኻ መን ተሸከም ኢልካ ብሕግና እኮ ዓራትካ ምሽካም ብዕለት ሰንበት ኣይፍቀድን በሉ ወይቤሎሙ ዛሄወኒ ውእቱ ይቤልኒ ተንስእ ንሳ ዓራተከ ወሁር እቲ ዘድሕነኒ ተሲኻ ዓራትካ ሒዝካ ተሸኪምካ ኸይድ እኮ ኢልኒ ዝፈልጦ ጉዳይ የብለይን ኢሉ ድሕሪዚ መን እዩ ከም ዝበለካ ዘድሕነካ መን እዩ ንገረና ብዕለት ሰንበት ተመላለስ ዓራትካ ተሸከም ዘለካ መን እዩ ቆላ ሓይሉ ንድሕሪት ክምልከት እንተበለ ብዙሓት ሰባት ነበሩ እሞ መን ከም ዘድሕነ እውን ኣይፈለጦን እዩ ትስንፍና ራእይዎ እግዚኣብሔር ከድሕነና ኣድሕነና ንብሎ ምስ ኣድሕነና ግን መን ከም ዘድሕነና እንኳ ይንፈልጥን እግዚአብሔር ሰላም ሃበና ንብሎ ሰላም ምስ ሃበና ግን መን ሰላም ከም ዝሃበና እኳ ይንፈልጥን ብስንፍነቱ መጻጉዕ መን ከም ዘድሕነ እኳ ኣይፈለጠን እዩ ድሕሪዚ ልዑል እግዚኣብሔር ኣብ ቤተ መቅደስ ረኺቡ ይብለካ ኣለኹ ደጊምካ ሓጢኣት ከይትሰርሕ ደጊምካ ሓጢኣት ተሰሪሕካ ግን ዝበኣሰ ካብቲ ዝነበርካዮ ክበፅሐካ ይበል ካብቲ ዝነበርካዮ ዝበኣሰ ካብ 38 ዓመት ንላዕሊ ኣብ ዓራት ምድቃስ ዝበኣሰ እንታይ ኣሎ ን38 ዓመት ባዕልኻ ዘይትትስእ ባዕልኻ ዘይትበልዕ ባዕልኻ ዘይትራመድ ባዕልኻ ዘይትንቀሳቐስ ካብ ዝገድድ እንታይ ኣሎ ንብል ንኸውን ኣሕዋተይ ጎይታ ኢየሱስ ክርስቶስ ንመጻጉዕ ዝበሎ ግን ሕዚ ሓሚምካዮ ዝኔኻ ደዌ ስጋ እዩ ን38 ዓመት ደዌ ስጋ ዝገደደ ከይረኽበካ ማለት ግን ደዌ ነፍስ ከይረኽበካ ደዌ ነፍስ ካብ ደዌ ነፍስ ልዑል እግዚአብሔር ኣምላኽ ንኹላና ይሰውረና ደዌ ዘንጽ ንጢሞቴዎስ ዝገጠሞ ኣሎ ካሊእ መዓልቲ ክንምለሶ ኢና ብደንቢ ጌርና ደዌ ዘእሴት ዝበሃል ኣሎ ከም ኢዮብ ዝገጠሞ እዩ ደዌ ዘመቅዘፍቲ ዝበሃል ኣሎ ንሳኦል እና ንሄሮድስ መቅዘፍቲ ደዌ መቅዘፍቲ ዝበሃል ዝገጠሞም እዩ ደዌ ዝኃጢአት ከኣኒ ንመጻጉዕ ዝገጠሞ እዩ ስለዚ 4 ደዌ ብቤተ ክርስቲያን ኣስተምሮ ኣሎ ማለት እዩ ብሰፊሑ ካሊእ መዓልቲ ክንመሃረሉ ኢና ስለዚ ካብዚ ዝገደደ ደዌ ነፍሲ ከይገጥመካ ደጊምካ ከይትእብስ ኢሉ እቲ ዝሕዝነካ ግን ተመሊሱ ኸይዱ ንኣኣቶም ነገሮም ዘድሐነኒ እኮ መን ምዃኑ ፈሊጠዮ ኢየሱስ ናዝራዊ ኢሉ ንሳቶም እውን ብዕለት ሰንበት ንምንታይ ኢኻ ከምዚ ጌርካ ድሒንካ ኢሎም ክቐትልዎ ይደልዩ ነበሩ ይብል ዮሃንስ ወንጌል ምዕራፍ 5 ካብ ቁጥሪ 17 ንሱ ብቻ ኣይኮነን ኣነ ኢየሱስ ክርስቶስ ቀፂሉ እግዚአብሔር ኣብ ኣቦይ ይሰርሕ ነይሩ ኣነ እውን ካብዚ ንላዕሊ ክሰርሕ እየ ምስ በለ ግን ምስ እግዚአብሔር ባዕሉ ንባዕሉ ማዕረ ገይሩ እዩ ኢሎም ክቐትልዎ ኣብዚሖም ይደልዩ ነበሩ ይብል ካብዚ ንመሃረሉ እንታይ እዩ ካብዚ ሓፂር ትምህርቲ ንመሃረሉ እንታይ እዩ ካብ መጻጉዕ እንታይ ተማሂርና ክንደይና ኢና ልዑል እግዚአብሔር ካብ መቕዘፍቲ ካብ ሞት ምሒሩና ካብ ድንገተኛ ሞት ምሒሩና ዝኸሓድናዮ ክንደይና ይንህሉ ዘይስታወስናዮ ስሙ ዘይዘከርና ብስሙ ዘይተመላለስና ብፍቅሩ ዘይተመላለስና ናብ ቤተ እግዚአብሔር ከድና ንኡ ዘይመስገና ዳሕራይ መሰድሕንና ካብቲ ድሕነት ጥራሕ ምስ ወፃና ብኽፍኣት ብተንኮል ብሓሜት ናተመላለስና ደጊምና ኣብ ሓጢአት ዝነበርና
ክንደይና ኢና መጻጉዕ ብዕለት ዓርቢ እዚ ብቻ ኣይኮነን ብዕለት ዓርቢ ኣድሕነኒ ዘይበልክዎ ወዲሕኒ ኢሉ ብፅፊዒት ንልኡል እግዚኣብሔር ኣምላኽ ዝወቕዕ ሰብ እዩ ብመጻጉዕ ንገርም ኣሕዋተይ መጽሓፍ ተጻሓፈ ንዓና ንምድሓን እዩ ንሕና ኣበይ ህሉ ኣበይ ኩነታት እንሂና እግዚኣብሔር ካብ ክንደይ ነገራት የድሕንና ኣብተን ዝሓለፋ ኩነታት እኳስ እግዚኣብሔር ኣምላክ ካብ ብዙሕ ነገራት ሰዊርና እዩ ስለዚ ኣሕዋተይ ከም መጻጉዕ ንእግዚኣብሔር ኣድሒኑና እናሃለወ ካብ ምኽሓድ ልኡል እግዚኣብሔር ኣምላኽ ይሰውረና ካብኡ ተማሂርና ናይ እግዚኣብሔር ድሕነት ብደስታ ብዝማሬ ኣብ ቤቱ እናመስገንና ብንስሓ ህይወት ብመላለስ ልኡል እግዚኣብሔር ኣምላኽ ይፍቀደልና ነዚ ቻናል እዚ ሓደሽቲ ሰባት ዝኾንኩም ሳብስክራይብ ግበሩ ምሳይ ዝፀናኹም ኣሕዋተይ ከዓኒ ሼር ላይክ ናገበርኩም ናብ ኩሉ ኣብፅሕሉ ኣብ ካሊእ ብካሊእ ትሕዝቶስ ከዓ ንራኸብ ሰላምና ንኩላህና ይዓድለና ሰናይ